ሰላም፣ ከመይ ትውዕሉ ክቡራት ተኸታተልቲ? ንሎማዓንቲ ኣዝዮም ኣገደስቲ ዝኾኑ ቃላት ሒዘ መፂአ ኣለኹ፣ ብሽን ዝውድኡ። ጀሚረ ክሳብ ዝውድእ ክትከታተሉኒ፣ ከምኡ ኸዓ ላይክ እናገበርኩም ንኸይድ ንቐጽል። What does it take to be a champion? Desire, dedication, determination, concentration, and the will to win. Desire, dedication, determination, concentration, and the will to win. ጎብለል ንምዃን እንታይ ይሓትት? ትምኒት፣ ተወፋይነት፣ ቆራጽነት፣ ትኹረት፣ ናይ ምዕዋት ድልየትን የድሊ። ቻምፒየን ጎብለል፣ ትምኒት ዲዛየር፣ ተወፋይነት ዴዲኬሽን፣ ቆራጽነት ዲተርሚኔሽን፣ ትኹረት ኮንሰንትሬሽን፣ ድልየት ዊል፣ ምዕዋት ዊን። ኢንትሮዳክሽን መእተዊ፣ ሳቲስፋክሽን ዕግበት። Success is peace of mind, which is a direct result of self-satisfaction in knowing you did your best to become the best you are capable of becoming. Success is peace of mind, which is a direct result of self-satisfaction in knowing you did your best to become the best you are capable of becoming. ዓወት ናይ ኣእምሮ ሰላም እዩ። እዚ ድማ ቀጥታዊ ውጽኢት ናይ ርእሰ ዕግበት እዩ። ተወፋይነት፣ ክእለት፣ ዓወት፣ ዕግበት፣ ርእሰ ምትእምማን፣ ትብዓት ወዘተ ካብ ትፈትዎ ነገር ምግባር እዩ ዝመጽእ። Dedication is key. Dedication is key. ተወፋይነት መፍትሕ እዩ። Dedication brings success. Dedication brings success. ተወፋይነት ዓወት የምጽእ። Dedication helps you win. Dedication helps you win. ተወፋይነት ንኽትዕወት ይሕግዝ። Dedication builds skills. ተወፋይነት ክእለት ይሃንጽ። Dedication brings hope. Dedication brings hope. ተወፋይነት ተስፋ የምጽእ። Dedication gives courage. Dedication gives courage. ተወፋይነት ትብዓት ይህብ። Dedication builds confidence. ተወፋይነት ርእሰ ተኣማንነት ይሃንጽ። Dedication makes a hero. Dedication makes a hero. ተወፋይነት ጅግና ይገብር። Determination ቆራጽነት፣ ወሳንነት። Determination turns dreams into reality. Determination turns dreams into reality. ቆራጽነት ንሕልሚ ናብ ክውንነት ይቕይሮ። Determination is the key that opens every door. Determination is the key that opens every door. ቆራጽነት ንነፍሲ ወከፍ ማዕጾ ዝኸፍት መፍትሕ እዩ። When you have determination, challenges become opportunity. When you have determination, challenges become opportunities. ቆራጽነት ምስ ዝህልወካ ብድሆታት ዕድላት ይኾኑ። Success is earned by courage, hard work and determination. ዓወት ብትብዓትን ጻዕርን ቆራጽነትን እዩ ዝርከብ። Success is earned by courage, hard work and determination. ዓወት ብትብዓትን ጻዕርን ቆራጽነትን እዩ ዝርከብ። Dedication is the key that opens every door. ተወፋይነት ነፍሲ ወከፍ ማዕጾ ዝኸፍት መፍትሕ እዩ። Congratulation. Congratulation. እዚ ዘይፈልጥ ኣሎ ክትብል ኣይትኽእልን ኢኻ። መብዛሕቲና ከምኡ ስለ ንብል፣ ናይ ሓጎስ መግለጺ ኮይኑ፣ እንቋዕ ሓጎሰካ፣ እንቋዕ ሓጎሰኪ፣ ከምኡውን ኮንግራቱሌሽንስ ተኢልና እንቋዕ ሓጎሰኩም ክንብል ንኽእል ኢና። ኮሚኒኬሽን። ኮሚኒኬሽን ርክብ፣ ምዝርራብ። ኤዱኬሽን ትምህርቲ። ኮንቨርሴሽን ዝርርብ። ሲቱዌሽን ኩነት። ሲቱዌሽንስ ተኢልካ ኸዓ ኩነታት። ኮሚኒኬሽን ርክብ፣ ምዝርራብ። ኤዱኬሽን፣ ትምህርቲ። ኮንቨርሴሽን፣ ዝርርብ፣ ምዝርራብ። ሲቱዌሽን፣ ኩነት። Communication is the first key to success. ርክብ፣ ምዝርራብ ቀዳማይ መፍትሕ ዓወት እዩ። ኣክሽን፣ ተግባር። ኣክሽን፣ ስጉምቲ እውን ክንብል ንኽእል ኢና። ሶሉሽን፣ ፍታሕ፣ መፍትሒ። ኢንፎርሜሽን፣ ሓበሬታ። Actions speak louder than words. ተግባራት ካብ ቃላት ንላዕሊ ይዛረቡ። ደፊኒሽን፣ ደፊኒሽን፣ ትርጉም። What is definition of love ክትብል ትኽእል። ንኣብነት፣ ናይ ፍቕሪ ትርጉም እንታይ እዩ ክትብል ትኽእል ኢኻ። ኢሞሽን፣ ኢሞሽን፣ ስምዒት። ኮሽን፣ ሕቶ። Understanding a question is half an answer. ፊሎዞፈር ሶክራቶስ እንታይ ይብል? ሕቶ ምርዳእ ፍርቂ መልሲ እዩ። ዳይሬክሽን፣ ኣንፈት። ደስቲኔሽን፣ ደስቲኔሽን፣ መዕለቢ። ኮረክሽን፣ ኮረክሽን፣ መኣረምታ። Education is the only solution. Education is the only solution. ትምህርቲ እቲ እንኮ መፍትሒ እዩ። Every problem has a solution. Every problem has a solution. ንኹሉ ጸገም መፍትሒ ኣለዎ። Direction is more important than speed. Direction is more important than speed. ካብ ፍጥነት ንላዕሊ ኣንፈት እዩ ኣገዳሲ። ኣዲሽን፣ ምድማር፣ ፕላስ እውን ንብሎ ኢና። ማልቲፕሊኬሽን፣ ምርባሕ፣ ታይምስ ከኣ ንብሎ ኢና። ሳብትራክሽን፣ ሳብትራክሽን፣ ምጉዳል፣ ማይናስ ንብሎ ኢና። ዲቪዥን፣ ዲቪዥን፣ ምምቃል፣ ዲቫይድድ ከኣ ንብሎ ኢና ብኻልእ ኣበሃህላ። ኣዲሽን፣ ምድማር፣ ማልቲፕሊኬሽን፣ ምርባሕ፣ ሳብትራክሽን፣ ምጉዳል፣ ዲቪዥን፣ ምምቃል። ኤግዚቢሽን፣ ኤግዚቢሽን፣ ምርኢት። ኮምፒቲሽን፣ ምውድዳር። ሰለብሬሽን፣ ጽንብል። ኮምፒቲሽን፣ ምውድዳር። ሰለብሬሽን፣ ጽንብል። ኢሌክሽን፣ ምርጫ። ኢሌክሽን፣ ምርጫ። ኢንቪቴሽን፣ ኢንቪቴሽን፣ ምዕዳም። ዲስካሽን፣ ምምይያጥ፣ ዘተ። ፖፑሌሽን፣ ብዝሒ። ኢንቪቴሽን፣ ምዕዳም። ዲስካሽን፣ ምምይያጥ፣ ዘተ። ፖፑሌሽን፣ ብዝሒ። ዲተርሚኔሽን፣ ወሳንነት። ዲተርሚኔሽን፣ ወሳንነት። ትራንስሚሽን፣ ፈነወ። ሪኮመንዴሽን፣ ሪኮመንዴሽን፣ ለበዋ፣ ምኽሪ። ፕሮዳክሽን፣ ፕሮዳክሽን፣ ምህርቲ፣ ፍርያት። What does it take to be a champion? Desire, dedication, determination, concentration, and the will to win. ጎብለል ንምዃን እንታይ ይሓትት? ትምኒት፣ ተወፋይነት፣ ቆራጽነት፣ ትኹረት፣ ናይ ምዕዋት ድልየትን የድሊ።